ህይወት ብዝተፈላለዩ ገጻት ዝተኸበት እያ። ገለ ነታ ዘላቶም ጸጋ ብፍቕሪ ሓቢሮም ንትርጉም ህይወት ከስተማቕሩ እንከለዉ፣ ገለ ድማ እኹል ትሩፍ ጸጋ ሃልይዎም ክንሶም ውሽጣዊ ዕረፍቲ ስኢኖም ክሳቐዩ ምርኣይ መስርሕ ህይወት እዩ። ህይወት ንምንባራ ዝያዳ ዘመቅራ ሓዳር መስሪትካ ካብ ኣብራኽ ክልቴኻ ዝተወልዱ ክትሓቁፍ ምኽኣል እዩ። እዚ መስርሕ እዚ ግን ንኹሉ ማዕረ ኣይኮነን። ከምኡ ስለ ዝኾነ እዩ ኸኣ ዓለም ምልእቲ ኣይኮነትን እናተባህለት እትጥቀስ። ኣብዚ ሰሙን እዚ ኣብ መራኸቢ ብዙሃን ሃገርና ከም ዝሰምዕናዮ፣ ኣብ ሃገራዊ መወከሲ ሆስፒታል ዞባ ሰሜናዊ ቀይሕ ባሕሪ ሓንቲ ኣደ ዘይንቡር ኣርባዕተ ቆልዑ ኣብ ሓደ እዋን ተገላጊላ ዝብል እዩ። ነዚ ዝድህስስ እዩ ናይ ሎሚ መደብ ቆላሕታ። ወኪል ኣገልግሎት ዜና ንኡስ ዞባ ጊንዳዕ እብራሂም ንፋዕ ኣዳልይዎ ኣሎ። ሰናይ ምክትታል። ስድራ ቤት ኣቶ ከሊም እድሪስ ከሊም ኣብ ከተማ ጊንዳዕ ኣብ ምምሕዳር ከባቢ 1 ኣብ ዝርከብ ቤት እያ ትቕመጥ። እዛ ስድራ እዚኣ ብመዓልታዊ ብዝርከብ ስራሕን ኣታዊታትን ትመሓደር። ኣቶ ከሊም ምስ ወይዘሮ ከዲጃ እብራሂም ብ2002 እዩ ቃል ኪዳን ኣሲሩ። ድሕሪ 4 ዓመት ድማ ወዲ ተበኪሮም። ጸኒሖም ድሕሪ 2 ዓመት ጓል ደገሙ። ከምዚ እናበሉ ህይወቶም ክመርሑ ድሕሪ ምጽናሕ፣ ድሕሪ ኣስታት 8 ዓመት፣ ኣብዚ ሰሙን እዚ ኣርባዕተ ቆልዑ ማለት ሰለስተ ኣወዳትን ሓንቲ ጓልን ክወልዱ ብምኽኣሎም ኣርእስተ ዜና ሰሪሖም። እዞም ስድራ ብሓንሳብ ዘይንቡር ኣርባዕተ ቆልዑ ክወልዱ ብምኽኣሎም ፈለማ ከም ሰባት ኣሰንቢድዎም እኳ እንተኾነ፣ እዚ ግና ህያብ ፈጣሪ ብምዃኑ ሓጎሶም ወሰን ኣይነበሮን። እሎም ህዬ ስብሓንላህ ረቢ ከትበዮም ኣልሓምዱሊላህ ወረቢ ሀቤናቶም። እተ ለዕበያቶም ረቢ ለዓብዮም ምስል ሕናማ ስማ ኣብና ሰበብ እንገብግሎም። ኣብ እዋን ጥንሲ ኣዴታት ኣብ መደበር ጥዕና ከይደን ኩነታተን ክፈልጣ ግዴታ ኣለወን። ሕጊ ሚኒስትሪ ጥዕና እውን ከምኡ እዩ ዝብል። ወይዘሮ ከድጃ ድቂ ምስ ሓዘት ካብ ፈለማ ጀሚራ ኣብ ሃገራዊ መወከሲ ሆስፒታል ዞባ ሰሜናዊ ቀይሕ ባሕሪ እናተመላለሰት ኩነታት ጥዕናኣ ክትፈልጥ እያ ጸኒሓ። ከምኡ ስለ ዝኾነ ኸኣ ብዝተገብረላ መርመራ ዘይንቡር ካብ ሓደ ንላዕሊ ክትወልድ ከም ትኽእል እያ ተሓቢርዋ። እዚ ድማ ኩነታት ጥዕና ብዝግባእ ክትከታተልን ቅድመ ምድላዋት ክትገብርን ሓጊዝዋ እዩ። ቆልዓ ምዕባይ ክብደቱ ንምፍላጥ ቆልዓ ንዘዕበዩ ብምውካስ ጥራይ ክትፈልጥ ዝከኣል እዩ። ስድራ ቤት ከሊም ድማ ክልተ ቆልዑ ክትኣሊ ዝጸንሐት ብምዃና ብሓደ ግዜ ኣርባዕተ ቆልዑ ስለ ዝተወሰኽዋ ጾር ምዕባይ ቆልዑ ክኸብዳ ምዃኑ ዘየጠራጥር እዩ። ኣቶ ከሊም ነዚ ብድሆ እዚ ኣመልኪቱ ክዛረብ እንከሎ፣ ሓደ ቆልዓ ከመይ ተዕብዮ ንዝፈልጥ ሰብ እዚ ናትና ክስተት ከሰንብዶ ይኽእል እዩ። እንተኾነ ሕብረተሰብና ሓጋዚ ብምዃኑ ዛጊት ብዙሕ ከም ዘይተሸገሩ ይሕብር። ዶክተር ዳዊት ማሻኣላህ ተባረከላህ። ዲብ ሐቲ ዮም አርበዕ ዐመልየት ወዲ ሰለስ ዐመልየት ስክ ዮም እብ ጾር ኢኮኒን። ወአልሐምዱሊላህ ዴሁ ዴሁ ማሻኣላህ ዴ መብሩከት። ምን ርእዩከ አነ ንበል ነጀሕ ወደ ግንዳዕ ረቢ ልጽበጦ ግና እብል አወል። ወአሽክርሁም ዶክተር ጸጋይ። ማሻኣላህ ተባረከላህ መረ ግድል ጀኒት ቶም ጻብጣሙቶም። ወአልሐምዱሊላህ ያ ረቢ፣ ረቢ ለቂሞም ግና እብል በስ። ኣብ ሓደ እዋን ካብ ንቡር ወጻኢ ልዕሊ ሰለስተ ምውላድ ኣብ ሞያ ሕክምና ኣገራሚ እዩ። እዛ ኣደ ኣብ ጊንዳዕ ኣብ ዝርከብ ሃገራዊ መወከሲ ሆስፒታል ዞባ ሰሜናዊ ቀይሕ ባሕሪ ክትሓርስ እንከላ ዝተኸታተልዋን ምሉእ ሞያዊ ሓገዝ ዝገበሩላን ሓካይም ነቲ ኩነታት ብኸምዚ ይገልጽዎ። ምስቲ ማንታ ምውላድ እንዲና ንሕና ኩሉ ግዜ ንሪኦ። ማንታ ማለት ሲ ክልተ ክውለዱ ከለዉ ማለት እዩ። እንድሕር ካብ ክልተ ንላዕሊ ኮይኖም ማልቲፕል በርዝስ ንብሎ ወይ ድማ ብዝሒ ዘለዎም እዩ ማለት እዩ። ሕጂ ኩሉ ግዜ ማንታ ኣብ ዓድና እውን ዳርጋ ንቡር እዩ ንሪኦ፣ ኩሉ ግዜስ ንሪኦ ነገራት እዩ። ሕጂ ማንታ ዝበዝሕ ግዜ ኣብ ሓደ ካብ 80 ነብሰ ጾራት ኣዴታት ሓደ ካብ 80 ማንታ ክውለድ ይኽእል እዩ። ካብ ሰለስተ ከዓ ካብ 8,000 ኣዴታት ሓደ ይውለድ ማለት እዩ። ሕጂ ካብኡ ንላዕሊ እንዳወሰኸ ክኸይድ ከሎ እቲ ፍሪኩዌንሲ ወይ ድማ እቲ ናይ ምውላድ ተኽእሎታት ከዓ እንዳወሓደ ይኸይድ። ሕጂ ብናይ ኣሜሪካ ዳታ እንድሕር ወሲድካ ሕጂ ካብቶም ጥዑያት ዝውለዱ 1.5 ካብ 1,000 ጥዑያት ዝውለዱስ 1.5 ካብ ሰለስተ ንላዕሊ እዮም ዝበዝሕ ግዜ። ሕጂ እዚ ንቡር ክትብሎ ትኽእል ኢኻ፣ ግን እቲ ፍሪኩዌንሲ ናቱ እቲ ዘጋጥመሉ ብጣዕሚ ውሑድ እዩ ማለት እዩ። ብሓፈሻ እንታይ ስለ ዝኾኑ ኣብታ ካልኣይቲ ሕቶኻ ክመጽእ ማለት እዩ፣ እንታይ ስለ ዝኾኑ እዮም ካብ ክልተ ንላዕሊ ዝውለዱ? ሕጂ እቲ ምኽንያታት እቲ ክፍጠሩ ከለዉ እዩ እቲ ቀንዲ ካብ ዘርኢ ናይቲ ኣቦ ወይ እቲ ወዲ ተባዕታይ ከምኡውን ካብ ዘርኢ ናይታ ጓል ኣንስተይቲ እንቋቑሖ ኣብ ማህፀን ዝጸንሕ ክልቲኦም ክራኸቡ ከለዉ ሓንቲ እንቋቑሖ ናይቲኣ ጓል ኣንስተይቲ ከምኡውን ሓደ ስፐርም ንብሎ ሓደ ዋህዮ ናይ ወዲ ተባዕታይ ምስ ዝራኸቡ ሓንቲ ናጽላ ክትከውን ፖቴንሻል ዘለዋ ዛይጎት ትበሃል ትፍጠር ማለት እዩ። ንሳ ምስ ተፈጥረት ብድሕሪኡ ሓንቲ ኮይና እንድሕር ማዕቢላ ሓደ ቆልዓ ይውለድ። እንድሕር ተመቓቒላ ከምቲ ዝተመቕለቶ ደረጃ ኣብቲ ናይ ፈለማ ግዜ እቲ ሓንቲ እቲኦም ክልቲኦም ተወሃሂዶም ዝፈጠርዋ እንድሕር ተማቒላ ሕጂ ክልተ ተኾይኖም ክልተ ኮይኖም ክዓብዩ ይኽእሉ እዮም። ኣብ ሰለስተ እንድሕር ተመቒላ ሰለስተ ኮይኖም ክዓብዩ ይኽእሉ እዮም። ካልእ ተወሳኺ ኣብ ልዕሊ እዚ እውን ኣብ ሓንቲ ኣደ ማለት እዩ ክልተ እንቋቑሖ እንድሕር ኣፍርያ ጸኒሓ እታ ኣደ እቲኦም ዘርኢ ናይ ወዲ ተባዕታይ ብዙሓት እዮም፣ ግን ንሓደ ጥራሕ እያ ተፍቅድ። ሕጂ ክልተ ጸኒሖም እውን እንድሕር ክልተ ዘርኢ ናይ ወዲ ተባዕታይ ምስ ክልተ እንቋቑሖ ናይታ ጓል ኣንስተይቲ ተራኺቦም ማለት እዩ ክልተ ቆልዑት ክውለዱ ተኽእሎታት ኣሎ። ሕጂ ኣብዚኦም ንሕና ንምምጻእ ሕጂ እቶም ሰለስተ ጾታኦም ሓደ ዓይነት እዩ፣ ኣወዳት እዮም። እቲ ሓንቲ ጓል እያ። ሕጂ ንሕና ከም ንብሎ ማለት እዩ እቶም ሰለስተ ዋላ እቲ መዳሕንቲ ናቶም ኣብ ሓደ እዩ ጸኒሖም። ሕጂ እቶም ሰለስተ ወዳት ካብ ሓንቲ እንቋቑሖ ዝተመቓቐሉ ክኾኑ ይኽእሉ እዮም ንብል። እታ ጓል ኣንስተይቲ ግን ናታ ዝኾነ መዳሕንቲ ነይርዋ፣ ዋላ እቲ ጾታ እውን ፍልይቲ ስለ ዝኾነት ሕጂ ክልተ እንቋቑሖ ነይሮም፣ እቲ ሓንቲ ናብ ሰለስተ ተመቒላ ዝብል ገምጋም ኣለና ማለት እዩ። ልዕሊ ሓደስ ንቡር ኣይኮነን። ጸገማት እውን ኣለዎ፣ ምስ ዝተተሓዘ ጸገማት ኣሎ፣ ናይ ጥዕና ኣብታ ኣደ ኣብቶም ደቂ። ሕጂ ልዕሊ ሓደ ኩሉ ሻዕ ንቡር ኣይኮነን። ግዜ ሕጂ ብዙሕ ኣይወሰደን። ምክንያቱ እንታይ ሕጂ እቲ ጸገም ንሳ ራብዓይ ወይ ሓምሻይ ወርሒ ከሎ እያ ትከታተል። ሽዑ እውን እቲ ጸገም ከም ዘለዋ ስለ ተፈለጠት ንከታተላ ጸኒሕና። ሕጂ ቁሩብ ክብደት ነይርዎ፣ ምክንያቱ ኩሉ ሻዕ ወርሒ ወርሒ እያ ትመጽእ። ሕጂ እቲ መጥባሕቲ ግዜ ኣይወሰደን፣ ገለ 40 ደቂቕ ገለ ወሲዱ ይኸውን። እቲ ጸገም እንታይ እዩ ግን መደንዘዚ ክትወስድ ጥንቅልዒት ክትድቅስ ስለ ዘይትኽእል ምስቲ ክብደታ ቁሩብ ኣብኡ ጸጊሙና። ደሓር ሓንሳእ እቲ መጥባሕቲ ምስ ተጀመረ ግን ብዙሕ ግዜ ኣይወሰደትን። ኣዴታት ኣብ እዋን ጥንሲ ኣብ ሕክምና ምስ ዘይመላለሳ ኣብ ድሕነተንን ድሕነት ዕሸለንን ክህሉ ዝኽእል ሓደጋ ልዑል እዩ። ምኽንያቱ ኣብ ከመይ ኩነታት ኣለዋ ስለ ዘይፈልጣ። ኣብ ሕክምና ምስ ዝመላለሳ ኩነታተን ብግቡእ ፈሊጠን ጥዑይ ቆልዓ ክገላገላ ዓቢ ዕድል ከም ዝህልወን ዶክተር ዳዊትን ዶክተር ጸጋይን የረድኡ። ደቂ ኣንስትዮ ጥንሲ ከጋጥመን ከሏስ፣ ከምዚ ናይ እዚኣ ከጋጥመን ዘይኮነስ ዝኾነ ጸገም ከጋጥም ስለ ዝኽእላ ተደጋጋሚ ክከታተላ ይምረጽ። ብፍላይ ከምዚ ማንታ ዘለዋ ወይ ካልእ ጸገም ዘለዋ ድማ ብዝበለጸ ብዙሕ ብተደጋጋሚ ኣብ ምርመራ ኣብ ሓኪም ክቐርባ ይግባእ። ኣብ መጨረሻ ድማ ዝኾነት ኣደስ ከምዚ ዓይነት ጸገም ሃልይዋ ሕጂ ብገዛ ክትሓርስ ትፍትን ኣብ ህይወታ እውን ሓደጋ ከጋጥም ይኽእል፣ መድመይቲ ክትቆጻጸሮ ኣይትኽእልን። ሕጂ ብሕክምና ክሓርሳ ደቂ ኣንስትዮ ከዓኒ በዚ ኣጋጣሚ ንመክር።